السلام عليكم ورحمة الله وبركاته. اللهم صل وسلم على سيدنا محمد وعلى آله وصحبه أجمعين. ሎሚ ደርስ መቐጸልታ ናይቲ ደርስ ዝሓለፈ التدريب الخامس عشر ናይ ምፍቃድ ካብ 11 ንላዕሊ ከመይ ጌርና ከም ንፈቅድ ክንጅምር ኢና። ዝኸበርኩም ኣሕዋትን ኣሓትን፣ السلام عليكم ورحمة الله وبركاته። እንሀለ ሓደ፣ أحد عشر፣ እዚ 10 ኣብዚ ኣሎ፣ ኣብዚ ሓደ ኣሎ። أحد عشر፣ أحد عشر። ኣብዚ ኸ ክልተ ኣብዚ ኣሎ፣ اثنا عشر፣ اثنا عشر። اثنا عشر። ኣብዚ ኸ ሰለስተ ኣሎ፣ ثلاث عشر ኣይንብልን ኢና፣ ثلاث وعشر ኣይንብልን ኢና ኣብ ምፍቃድ። ዋ የለን ኣብዚ ሕጂ። ثلاث عشر፣ ثلاث عشر፣ ثلاث وعشر ኣይበሃልን እዩ። ثلاث عشر፣ ثلاث عشر። ኣብዚ ኸ أربع፣ ኣርባዕተ ኣሎ፣ أربع عشر። ኣብዚ ኸ ሓሙሽተ ኣሎ፣ خمس عشر። ኣብዚ ኸ ሽዱሽተ ኣሎ፣ ست عشر። ኣብዚ ኸ سبع عشر። ኣብዚ ኸ ሸሞንተ ኣሎ፣ ثمان عشر። ከምኡ ኢልና ንቕጽል። ዳሕራይ تسع እንተሎ تسع عشر ክሳብ ዳሕራይ ኣብ 20 ንኣቱ። እዚ ካብ 11 ከመይ ጌርና ከም ሓደ እንተኾይኑ أحد عشر፣ اثنا عشر፣ ثلاث عشر፣ أربع عشر፣ خمس عشر፣ ست عشر፣ سبع عشر፣ ثمان عشر وهكذا ንቕጽል። እንሀለ ሕጂ ንቕጽል ኣለና። ኣብዚ تسع፣ እዚ ትሽዓተ እዩ፣ እዚ 10 እዩ። تسع عشر። ኣብዚ ኸ 10 ዝተወሰኹ 10 እንታይ ንብሎ? 20። 20 ወይ 20። እዚ ጌጋ ኣይኮነን። 20 ምባል ወይ 20 ምባል ኩሉ ቅቡል እዩ። 20። ኣብዚ ኸ ሓደ ኣሎ፣ ዳሕራይ 10 ዝተወሰኹ 10፣ 10ን 10ን 21ን ድማ 21። 21። ምሽ ነዚ 20 ኢልና፣ ነዚኦም ክልተ 20 ኢልና፣ ሓደ ወሲኽና። ሕጂ እንታይ ንብል ኣለና ኣብዚ? 21። واحد፣ እዚኦም ክልተ 10ን 10ን 20 ስለ ዝበልናዮ እንታይ ንብል ኣለና? 21። ኣብዚ ኸ 10 ዝተወሰኹ 10 ዝተወሰኹ 10 30 ኮይኑ። 30። 30። ከምታ ትግርኛ ከማን ቀረባ እያ። 30፣ 30፣ 30። 30 ይበሃል፣ 30 ይበሃል። ብያእ ወይ ብዋው። 30 ወይ 30። ብክልቲኡ ደሓን እዩ፣ ጌጋ ኣይኮነን። 30። ኣብዚ ኸ 10 ፕላስ 10፣ 10፣ ኣርባዕተ ሻዕ 10፣ 40፣ 40። እዚ 30፣ እዚ 40። ዳሕራይ ከብዚ እዚ እንሀለ፣ እዚ 10፣ 10፣ 10፣ 40 ኣሎ። ኣብዚ ድማ ክንደይ ኣሎ? ሓሙሽተ ኣሎ። 5 ኢልና፣ ብ5 ብኡ ኢና ንጅምር። 5 በቲ ንእሽተይ፣ 45። 40 و50 ኣይንብልን ኢና። ብዓብዪ ንጅምር ኢና፣ በቲ ንእሽተይ። 45። ኣብዚ ድማ ሓደ ቅድሚኡ ኣሎ። ኩሉ ሻዕ ብዓረብ ካብ የማን ኢና ንጅምር። ምፍቃድ ኮይኑ ወላ ምንባብ። ሓደ ኣብ ስለ ዘሎ ቀዳማይ ንዑ ኢና ንጠቅስ። 1 ንብል፣ ዳሕራይ و20። ኣብዚ ግን ዋ ኣሎ ዝተባሂልኩም፣ 21። እዚ حرف العطف። 1ን 20 ንብል ኣለና። ኣብ ዝሓለፈ ኣይነበረን፣ تسع عشر ዋ የለን ኣብዚ። ክሳብ 19 ዋ ዝበሃል የለን። تسع عشر፣ ثلاث عشر ንብል ነርና። ኣብዚ ግን 1 እንተ ኢልና ዋ ክንውስኽ ኢና፣ 21። ካብ 20 ንላዕሊ ኩሉ ሻዕ ሓደ ወይ ክልተ እንተ ደኣ ኢልና ዋ ክንውስኽ ኢና። 21፣ 22፣ 23፣ ዋ ዋ ክንብል ኢና። ኣብ 10 ክሳብ 19 ግን ዋ ዝበሃል የለን። እንሀለ 5 ሕጂ፣ 45። እንሀለ 5 ኣብዚ ኣሎ፣ እዚ ድማ 40 እዩ። እንታይ ንብል ኣለና? 45፣ 45። ኣብዚ ኸ 10 ምስ 10 ምስ 10 ምስ 10፣ ክንደይ ዓሰርተ ኣለና? ሓሙሽተ ዓሰርተ ኣለና። ዳሕራይ ካልእ ድማ ከምኡ ድማ ሓሙሽተ ዓሰርተ። እዚ 50 እንተኾይኑ፣ እዚ 50 እንታይ ንብሎ? 100፣ 100፣ 100፣ 100። ገሊኦም ማኣ ብልዎ፣ ከምቲ ማኣ፣ ከምቲ ዝጸሓሕፋ የንብብዎ፣ ኣለፍ መድ ስለ ዘለዎ፣ ማኣ። መብዛሕትኡ ግን በቲ ልሙድ 100፣ 100። 100፣ 100 ማለት እዩ። እዚ ሕጂ 10፣ 10፣ 10፣ እዚ ክንደይ ኢና ንብሎ? 50፣ 40 ምሽ ወሲድና፣ ነዚኦም 40 ኢልና፣ እዚኦም ድማ 50 ንብል። 10፣ 10፣ 10፣ 50። ኩሉ ግን ጠቕሊልና 100 ንብል። ሕጂ እቲ ናይ ምፍቃድ እዩ ዝነግረና ዘሎ። ግን እቲ ሞር ኢምፖርታንት እንታይ ሕጂ? ንመን ኢና ንፈቅድ ዘለና? እንታይ ኢና ንርኢ ዘለና ኣብዚ? ቀለም ምሽ? ንቀለም ኢና ንፈቅድ ዘለና። እንታይ ኢልና ሕጂ ካብዚ ደርስ ዝወሰድናዮ? ካብ 11 ክሳብ 19 ዋ ኣይውሰኽን እዩ። 9፣ እቲ ንእሽተይ ናምበር ንጅምር ብኡ 9፣ 10። ኣብዚ ድማ 8፣ ብሸሞንተ ኢና ንጅምር ዘለና፣ 8፣ 10፣ 7፣ 10። 10፣ 7 ኣይንብልን ኢና። ብኣንጻር ኣይንጅምር ኢና፣ በቲ ዓብዪ ንጅምር ኢና። 10፣ 7 ኣይበሃልን እዩ። 7፣ 10፣ 8፣ 10። ኣብዚ ኸ 6፣ 10 ኢና ንብል እምበር 10፣ 7 ኣይንብልን ኢና። በቲ ንእሽተይ ጀምሩ። 6፣ 10፣ 7፣ 10። ክሳብ 19 ዋ ዝበሃል የለን። ጃስት እቲ ናምበር እቲ ንእሽተይ ምዝካር፣ ዳሕራይ እቲ ዓቢ ምምጻእ። ድሕሪኡ 20 ምስ በልና። ሰላም ዓለይኩም። ወዓለይኩም ሰላም። እዚኣ ካብ 11 ክሳብ 19፣ 19 ክትብል ትኽእል ወላ ስታ ታእ ሳይለንት ኢኻ ትገብራ? ኖ፣ 19፣ እወ። 19። ሕጂ 9፣ 10 ትብለና ጸኒሕካ ምሽ? ነታ ታእ ኣየድመጽካያን ጸኒሕካ። እወ፣ እቲ ጽቡቕ ግን ነድምጻ ዲና ሕጂ? እወ፣ 19፣ እወ። እቲ ስላንግ እንተኾይኑ 19፣ 19 ትብል። ግን ኣብ ዝኾነ ታእ ክትድመጽ ኣለዋ። 19። ጽቡቕ። 18፣ 17፣ 16፣ 15፣ 14፣ 13፣ 12፣ 11። ኣሰላሙ ዓለይኩም። 50 ተኾይኑ ሕጂ 50 ጥራሕ ንብል ማለት እዩ? 50 ጥራይ ንብልዎ። 50፣ ካብ 20 ንላዕሊ እንተ ደኣ ክንፈቅድ ኮይንና፣ ኩሉ ሻዕ ካብ 20 ንላዕሊ እንተ ደኣ ኮይኑ፣ 50፣ 30፣ ፉል ናምበር እንተኾይኑ፣ ብዋውን ኑንን ኢና ንውስኽ። እዚ ድማ ብምንታይ፣ እንታይ የዘክረኩም? ዋውን ኑንን። ዋው ኑን ኣብ መጨረሽትኡ። ናይ ጀምዕ። ናይ ጀምዕ። ጀምዕ ሙዘከር ሳልም ኣብኡ ዝኣቲ፣ ኣብቲ ጎረቤት ናይ ጀምዕ ሙዘከር ሳልም ዝኣቲ። 20፣ ከምዚ ሙስሊሙን፣ ሙስሊም ነይሩ፣ ሙስሊሙን፣ ኣው ሙእምን፣ ሙእሚኑን ንብል ዋው ኑን። ሕጂ ብኸምኡ እዩ ኣብ ጀምዕ እዩ ዝኣቲ ዘሎ። 20። ግን እንተ ደኣ ሓደ ምስ 20 እንተ ደኣ ኮይኑ፣ በቲ ንእሽተ ኢና ንጅምር፣ በቲ ሓደ ኢና ንብል፣ ዋሕድ ንብል። ዳሕራይ ወዕሽሩን ንብል፣ ዋ ንውስኽ ድማ። በቲ ንእሽተይ ንጅምር፣ ንእሽተይ ናምበር፣ ዳሕራይ ዋ ንውስኽ፣ ዳሕራይ እቲ ናምበር ዘሎ። ብኣንጻር ሕጂ ሶሪ። ተፈደሊ። ሕጂ 51 እንድሕር ኮይኑ፣ ኣይዋ። 51 ንብል ማለት እዩ? ኣይዋ፣ بالضبط። 51። ما شاء الله عليك. التدريب السادس عشر، تعبير شفوي. እዚ ናይ ቨርባል ኤክስፕሬሽን ማለት እዩ፣ ናይ ብኣፍ ንገብሮ መልሲ ማለት እዩ። ብጽሕፈት ዘይኮነስ ብኣፍ ኤክስፕሬሽን፣ ብኣፍ ዝኸውን፣ ብኣፍ ዝውዳእ ማለት፣ ብዘረባ ዝውዳእ፣ ብጽሕፈት ዘይኮነስ። ሸፈዊ ማለት ብዘረባ፣ ተሕሪሪ ድማ ብምጽሓፍ። ሕጂ እዚ ናይ ብዘረባ ተዛሪብና ዝውዳእ ነገር እዩ፣ ኣብ ጽሕፈት ከይኣተና። ዝርርብ፣ ኣዮ፣ ዝርርብ። تكلم عن الطعام፣ ተዛረብ ብዛዕባ ምግቢ። ተከለም፣ ተከለም፣ እዚ ሕጂ ፍዕል ኣምር እዩ። ፍዕል ኣምር እንተኾይኑ ብስኩን እዩ ዝውዳእ። ተከለም ይእዝዘና ኣሎ። ተዛረብ عن الطعام፣ ብዛዕባ ብልዒ። تكلم عن الطعام። ኦኬ፣ ሕጂ እቲ تكلم عن الطعام ክብል እንከሎ፣ እቲ ኣይድያ ካበይ ከነምጽኦ ንሕና? ምናልባሽ ብርትዕ ይብለና ኸውን እዩ። ሕጂ ንሱ ባዕሉ እዩ ዝነግረና ዘሎ። ቀዳማይ ከምዚ ብሬንስቶርም፣ ከምዚ ባንክ ናይ ኣይድያ ክህልወና፣ ቀዳማይ እንተ ደኣ ሓደ ተዛረብ ብዛዕባ ምግቢ ኢልኩም፣ እንታይ ኣብ ርእስና ክመጽእ ኣለዎ? ክንደይ ወጅባ ኣብ መዓልቲ ንበልዕ? ብሰዓት ክንደይ ንበልዕ? ቁርሲ ሰዓት ክንደይ ዝብላዕ? ምሳሕ ሰዓት ክንደይ ዝብላዕ? ድራር ሰዓት ክንደይ ይብላዕ? ኣበይ ኢና ንበልዕ እቲ ምግቢ? እንታይ ኢና ንበልዕ? ኣብ ግዜ ስብሒ እንታይ ኢና ንበልዕ? ኣብ ግዜ ዙሁር እንታይ ንበልዕ? ዝኾነ ኣይድያ ኣምጺና ዳሕራይ ክንዛረብ ንኽእል ኢና። ለኣኑ ሳምታይምስ ሓደ እንተ ደኣ ተዛረብ ወይ ታዕቢር ግበር ወይ ኤክስፕሬሽን ናይ ገለ ነገር ኣይድያ ገለ እንተ ኢሎም፣ ቀዳማይ ኣይድያ እዩ ዘድሊ። ድሕሪ ኣይድያ እቲ ኣይድያ እቲ ሓሳባት ኩሉ ምስ ኣምጻና ነቲ ሓሳባት ሪኣሬንጅ ወይ ኣሰሪዕና ክንገልጾ ንኽእል። ቀዳማይ ግን እቲ ሓሳብ ኣድላይ እዩ። ኣብቲ ርእስና ሓሳባት ክመጽእ ኣለዎ። እንታይ ክንብል? ዳሕራይ ነቲ ነገር ምስራዕ ጥራይ። ሕጂ እነህለ እቲ ሓሳባት ንሱ የምጽኣልና ኣሎ። كم وجبة في اليوم? መን ህበኒ? كم وجبة في اليوم? ክንደይ ወጅባ? ثلاثة. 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 ثلاثة وجبات. ወጅባ ሓንቲ እያ። ወጅባ እንተ ኢልና ሙፍረዳ እያ። ወጅባ ሓንቲ እያ። ወጀባት እንተ ኢልና ሰለስተ ማለት እዩ። ካብ ሰለስተ ንላዕሊ ወጀባት ኢልና ድማ ወጅባ ብታእ ተዓጽያ ስለ ዘላ ኣብዚ ጀምዕ ልሙኣነስ ሳልም ብኣለፍን ብታእ ትውዳእ። ወጀባት፣ ወጅባ፣ ወጀባት ጌርና። ثلاث وجبات في اليوم. خلاص፣ እዚኣ መልሳ እዚኣ ተወዲኣ። ثلاث وجبات في اليوم። ኣብዚ ኸ متى نتناول الإفطار؟ متى نتناول الإفطار? መዓስ እቲ ቁርሲ መዓስ ኢና ንወስዶ? መዓስ ኢና ንበልዕ? متى نتناول الإفطار? መዓስ? متى ናፍትሓ ሃባ እዚኣ። ለኣኑ እንተ ደኣ መ ሳልስ ጌርካ፣ መ ቀዳማይ እንተ ጌርካያ መታ ኢኻ። ማ ራብዕ ግበራ። أيوة. متى? أيوة، متى? متى متى? نتناول الإفطار? أيوة. መዓስ ንበልዕ ወይ ንወስድ ንምገብ ቁርሲ? نتناول نتناول الإفطار في الإفطار. الصباح. أيوة، ما شاء الله. نتناول الإفطار في الصباح. صحيح، في الصباح. في الصباح. طيب، ኣብዚኣ ሕጂ መን የንብበለይ፣ መን ይገልጽ፣ መን መልሲ ህብ፣ ኩሉ ባዕሉ። متى نتناول الغداء؟ أيوة. ምሳሕ መዓስ፣ ምሳሕ መዓስ ንበልዕ ማለት። أيوة. نتناول الغداء في الظهر. نتناول الغداء في الظهر. في الظهر. طيب. እዚኣ ኸ? متى نتناول العشاء؟ نتناول العشاء في العشاء أو الساعة 8 مساء. طيب، في 8 مساء. في 8 مساء. مساء. طيب، ኣሕፅር ኣቢለ እየ። في الساعة 8 እቲ መልሲ ግን ኣነ في 8 ኣብ 8 እብል ኣሎ። ቦታ ስለ ዘይብለይ። في 8 مساء። ኣብዚ ኸ? أين تأكل أسرة؟ أين تأكل تأكل الأسرة. أيوة. እቲኣ ፋሚሊ ኣበይ ትበልዕ? أيوة، أين? أين? ኣበይ? تأكل الأسرة في مكان واحد or في مكان واحد. طيب، ጽቡቕ። في مكان واحد፣ ኣብ ሓደ ቦታ። في مكان واحد. تأكل ماذا تأكل أسرة في الصباح؟ ماذا تأكل ماذا تأكل الأسرة في الصباح؟ أيوة. الصباح. أيوة. እቲ ፋሚሊ ኣብቲ ንግሆ እንታይ ይበልዑ? أيوة، ماذا، እንታይ? الأسرة تأكل في الصباح الفطور. تأكل الأسرة في الصباح الإفطار. الإفطار. ይበሃል እዩ ድማ ፍጡር፣ ግን ኣብቲ መብዛሕትኡ ፍጣር፣ الإفطار. طيب، تأكل الأسرة في الصباح الإفطار. እዚኣ ماذا ገዲፈ፣ መልሲ ካብዚ ጀሚረ ኣለኹ። تأكل الأسرة في الصباح الإفطار. ነዚኣ ماذا ጥራይ ኣልጊሰ። እዚኣ ድማ أين ኣልጊሰ፣ تأكل الأسرة في مكان واحد. እዚ ናይ ሕቶ أسماء الاستفهام ንሕቶ ጥራይ የምፅኦ ኣለኹ። تفضل. ኣብዚ ኸ ሕጂ? نعم. ماذا تأكل الأسرة عند الظهر؟ እንታይ ይበልዑ እቶም ፋሚሊ ኣብ ድሕሪ ዙህሪ? تأكل الأسرة دجاج. دجاج عند الظهر. أيوة، عند ማለት ኣብ ዙህሪ። ድሕሪ ዘይኮነስ عند ኣብ። ድሕሪ እንተኾይኑ بعد ማለት እዩ። ኣብዚ ግን عند ኣብ ግዜ። ماذا تأكل الأسرة عند الظهر؟ ኣብ ዙህሪ እንታይ ይበልዑ ኢልኪ፣ تأكل الأسرة ካብዚ ጀሚርኪ ትመልሲ፣ تأكل الأسرة عند الظهر الدجاج. الدجاج. ماذا تأكل الأسرة في المساء؟ أيوة. ماذا تأكل ماذا تأكل الأسرة في المساء؟ أيوة. تأكل الأسرة في المساء خبز وبيض. خبز وبيض. شكرا. بيض. ما شاء الله. أيوة. ماذا تقول قبل الأكل؟ قبل الأكل. أكلي. ብልዒ። قبل الأكل. أيوة. ماذا تقول قبل الأكل؟ እወ፣ እንታይ ትብል ቅድሚ أكل ድማ ምግቢ? نقول قبل الأكل بسم الله الرحمن الرحيم. أيوة. بسم الله الرحمن الرحيم. طيب، بسم الله الرحمن الرحيم ንብል። تقول، ماذا تقول؟ تقول ሕጂ እቲ ሕቶ ንመን እዩ? تقول መን እዩ? ماذا تقول? ወይ ንዓኻ፣ أيوة، ወይ ንዓኻ፣ ወይ ماذا تقول ንዓኻ፣ ወይ ድማ እንታይ ትብል እቲኣ ፋሚሊ? ንፋሚሊ እውን ክኸውን ይኽእል እዩ። ماذا تقول قبل الأكل? ወይ ንዓኻ ድማ። እንተ ደኣ ንዓኻ ኮይኑ እንታይ ትብል? أقول ትብል። ብኣለፍ ትጅምር። أقول قبل الأكل بسم الله الرحمن الرحيم። እንተ ደኣ እቲ ሕቶ ነቲኣ ፋሚሊ ኮይኑ ماذا تقول እቲኣ ፋሚሊ እንታይ ትብል? ሽዑ ብታእ ትጅምር። ኣብዚ ሕጂ እቲ ሕቶ ንዓኻ እንተኾይኑ ماذا تقول እንዳጠመተካ ንዓኻ እንተ ደኣ ዝሓትት ኮይኑ أقول ኢልካ ኢኻ ትምልስ። أقول بسم الله الرحمن الرحيم ኣነ ማለት እዩ። ግን ንዓኣ እንተ ደኣ ኮይኑ እቲኣ ፋሚሊ ትሕተት ኣላ ماذا تقول ንዓኻ ይሓተካ ኣሎ፣ ግን እቲኣ ፋሚሊ እንታይ ትብል? ماذا تقول قبل الأكل؟ تقول الأسرة قبل الأكل بسم الله الرحمن الرحيم. طيب، ኣብዚ ኸ ماذا تقول؟ تفضل. أيوة. ماذا تقول بعد الأكل؟ أيوة. أقول ንነፍሰይ ማለት። أيوة. بعد الأكل الحمد لله الذي أطعمنا وسقانا وجعلنا من المسلمين. ما شاء الله. أقول بعد الأكل، أقول ሕጂ تقول ኣብ እንታይ ኣልጊስና ተቐይራ? ኣብ أقول ተቐይራ። لأنه እቲ ሕቶ ተረዲእና ኣለና። تقول ብኣ ኣይትጅምርን ኢኻ፣ أقول ኢልካ። ما شاء الله። እዚኣ እቲኣ مهمة። ماذا تقول؟ أقول الحمد لله الذي أطعمنا وسقانا وجعلنا مسلمين. طيب، وإلى آخر. إلى آخر ማለት ኤክስትራ፣ يعني، وهكذا. Continuous። ብዙሕ ኣይድያ ክነምፅእ ንኽእል ማለት እዩ። ኣብዚ ሓደ ሕጂ እንታይ تكلم عن الطعام ክበሃል እንከሎ፣ ኣትሊስት እቲ ኣይድያና ኣብ ርእስና ክንሰርዖ ኣለና። እንታይ ይበልዕ ንግሆ፣ እንታይ ይበልዕ ገለ ባዕሉ ኣይድያ ክኸውን እዩ። ዳሕራይ ነቲ ኣይድያ ጽቡቅ ጌርና ክንጽሕፎ ምኽኣል ጥራይ። እንሀለ ኣብዚ ሕጂ እንተ ደኣ ክንውስኽ ኮይንና እንታይ ንውስኽ? ሓደ ክልተ ገዲፉልና ኣሎ። እንታይ ክንውስኽ ንኽእል ኣብዚ? እንታይ ትብል ድሕሪ ምግቢ፣ እንታይ ትብል ቅድሚ ምግቢ፣ እንታይ ትበልዕ ግዜ፣ ገለ ገለ ኣሎ። ኦኬ። ماذا، ኦኬ። ماذا تشرب عند الأكل؟ أيوة. ماذا تشرب عند الأكل؟ طيب، እዚ ጽቡቕ። ኦኬ፣ ሕጂ መልሲ። ሕጂ ماذا تشرب ስለ ዘላ፣ أشرب عند الأكل العصير. أشرب عند الأكل العصير. أيوة، ኣብዚ ኸ? ሕጂ ናይ መስተ፣ ኣብ ወሊድ ናይ መስተ ምጽኡ እንታይ ትሰቲ ኣብ ግዜ عند الأكل عصير ሰቲ ኢሉ። ጽቡቕ ኣይመጸትን ነይራ ኣብዚ። ካልእ ድማ ዝኾነ ماذا تشرب قبل الأكل؟ ماذا تشرب قبل الأكل؟ طيب، ጽቡቕ። قبل الأكل። ሕጂ عند ተረዲእና፣ قبل ድማ መጽያ። قبل الأكل الشاي. أشرب قبل الأكل الشاي. طيب، ما شاء الله. وخلاص، هكذا ተወዲያ። ሕጂ ካልእ እውን ክንውስኽ ንኽእል ማለት እዩ። إلى آخر ማለት፣ إلى آخر ማለት ወዘተ። إلى آخر። ኣሌፍ ላም ኻእ እንተ ደኣ ርኢኹም፣ ከምዚ ኣሕጽር ኣቢሎም إلى آخر ማለት إلى آخره ማለት እዩ። إلى፣ ካብ إلى آخره ኩላ ጽሕፍዋ፣ ከምዚ ኢሎም ካብ ጽሕፍዋ እንታይ ወሲዶም? ካብዚኣ ኣሌፍ ላም ወሲዶም፣ ካብዚኣ ኻእ ወሲዶም። ከምዚ ገይሮማ إلى آخر። ኣሕጽር ኣቢሎም إلى آخر ማለት إلى آخره። يعني and so on ማለት إلى آخره፣ إلى آخر። إلى آخره ነይራ፣ إلى آخر ገይሮም። طيب፣ ሕጂ እዚ ወዲእና ኣለና፣ ንሓልፍ ኣለና ኣብ ካልእ። التدريب السابع عشر. التدريب السابع عشر እንታይ እቲ ኣርእስቲ ናቱ? فهم المسموع። እቲ ዝተረዳእና፣ እቲ ዝወሰድናዮ ስቶሪ ወይ ቅሳ ተረዲእናዮ ዶ? እንተ ደኣ ተረዲእናዮ ኮይንና ኣብዚ ሕጂ ክበርህ እዩ። فهم المسموع። ኮምፕረሀንድ ጌርናዮ፣ ተረዲእናዮ ነቲ ዝሰማዕናዮ። እንሀለ استمع፣ ቀዳማይ ነገር ጽን ኢልካ استمع ማለት ስማዕ፣ ثم أجب፣ ዳሕራይ መልሲ ሃብ። ቀዳማይ እንታይ ኢሉ ብዚ? الأب هو الذي يعد الطعام። ሓደ ኣቦ እቲ ኣቦ እቲ እንታይ ሽሙ ዘቕርብ ነቲ ምግቢ። ሓደ፣ እዚ ሓቂ ድዩ? البنت هي التي تعد الطعام، الأم هي التي تعد الطعام، فاطمة هي التي تعد الطعام። ሕጂ እንተ ደኣ እቲ ደርስ ተረዲእናዮ ኮይንና፣ እቲ መልሲ ቀልጢፉ ክመጽእ እዩ ብርእስና። እንተ ደኣ ዘይተረዳእናዮ ኮይንና ግን፣ فهم المسموع ጽቡቕ እንተ ዘየለ፣ ጌጋ ኣንሰር ወይ ጌጋ መልሲ ክንወስድ ኢና። فهم المسموع፣ ነቲ እንታይ ሽሙ ተረዲእናዮ ዶ ጽቡቕ ጌርና? መን መልሲ በኒ ሕጂ? الأب هو الذي يعد الطعام ድያ ሓቂ? البنت هي التي تعد الطعام ድያ? الأم هي التي تعد الطعام، فاطمة هي التي تعد الطعام። ኣየነይቲ እያ ሕጂ ሳሕ ክህብ ኣብዚ? ሳልሰይቲ። ሳልሰይቲ፣ الأم هي التي تعد الطعام. الخبز ودورق الماء المثلج. ኦኬ፣ ኣብዚ ኸ دورق الماء واللحم المثلج። ሕጂ እንታይ እዩ ዝደሊ ዘሎ ኣብዚ? ብሓደ ዝኸይድ ዝኾነ ነገር ብሓደ፣ ኣትሊስት ብሓደ ዝኸይድ ዓይነት ኣሲሩ ኣሎ። ሕጂ خبز ودورق الماء المثلج ብሓደ ዝኸይድ፣ ولا دورق الماء واللحم المثلج ብሓደ ኸይድ፣ ولا أدوات المطبخ والقهوة العربية ብሓደ ኸይድ፣ ولا المائدة والكرسي والمقعد الكبير። እንታይ ብሓደ ክኸይድ እንከሎ ሴንስ ዝህበና፣ ገሊኡ ድማ ብሓደ ዘይከይድ ብሓደ ኣሲርዎ ኣሎ። ኣይዋ፣ እንታይ ቀዳመይቲ الخبز ودوارق الماء. دورق. ودورق الماء. أيوة. ودورق الماء المثلج። እዚኣ ድማ ባንን ወታ ጃግ ዝበልናያ ናይ ማይ መትሓዚ፣ ናይ ዝሑል ማይ መትሓዚ። أيوة. ክልቲኡ ከይድን እዩ ብሓደ። دورق الماء واللح. ኦኬ፣ واللحم. ኣይዋ፣ ካብዚኣ ናብዚኣ። مثلج. ኣይዋ። ኖ፣ ኖ፣ واللحم مثلج. مثلج. ኣይዋ። እዚኣ ድማ ማይን ወመን ሽሙ ዝሑል ስጋ ኣይተኸይድን እዮም ሓደ። እዚኣ ሳልሰይቲ ድማ أدوات المطبخ والقهوة العربية። እዚ ድማ ሸሓውንቲ ድስትታት ናይ መጥበኽ፣ ናይ መስርሒ ምግቢ ወናይ ዓረብ ድማ እዛ ቡን ናይ ዓረብ ድማ ብሓደ ይከይድን እዩ። እዛ ራብዒቲ ድማ المائدة ቱ። المائدة. المائدة والكرسي ኣይዋ። والمقعد الكبير. ኣይዋ። እዚኣ ድማ መኣዲ፣ እታ ጣውላ ማለት እዩ፣ ሒዛ ዘላ መኣዲ። والكرسي ድማ እቲ ኩርሲ? እንታይ ዝበሃል፣ ሰድያ፣ ሰድያታት፣ ሰድያ። والمقعد ኮፍ መበል፣ مقعد ድማ كبير፣ እዚ ሳሎን ኮፍ መበል ማለት እዩ። እዚኣ ራብዒቲ እያ እታ ሳሕ። طيب፣ እዚኣ ራብዓይቲ፣ المائدة والكرسي والمقعد الكبير. طيب። طيب፣ ኣብዚ ኸ من المكتبة፣ ካብ መክተባ፣ من الثلاجة፣ المكتبة، من الثلاجة، من العيادة، الثلاجة، من العيادة، من المطبخ. ሕጂ ኣቡ ወሊድ እንታይ እቲ ሕቶ? ኩሉ ብዛዕባ ምግቢ ኢና ንዛረብ ነርና። ብዛዕባ ምግቢ ስለ ዝኾነ እቲ ደርስ ኣብቲ ምግቢ ኣብቲ ናይ ክሽነ ወይ ኣብ ዝኾነ ናይ ምግቢ ቦታ ዝርከብ ዓይነት ኢኻ ትመርጽ እምበር መክተባ ገለ ገለ ስቕ ኢሉ ክጠፋፋእካ ኢሉ እዩ ዘምጽኦ ዘሎ። من المكتبة، من الثلاجة، من العيادة. المكتبة ኣብ ናይ ቤት ጽሕፈት ኦፊስ ማለት እዩ። እወ። من الثلاجة ካብ ተላጃ እዩ። من العيادة ዕያዳ ናይ ሕክምና ዕያዳ እዩ። من المطبخ፣ መጥባኽ ድማ ኪችን ማለት እዩ። ሕጂ من المطبخ الأكل ትረኽቦ። ኣይዋ፣ ለኣኑ ብዛዕባ መጥበኽ ኢና፣ ወይ ተላጃ ክትኸውን ኣላ ወይ መጥበኽ ክትኸውን ኣላ እምበር እዚ መክተብን ዕያዳን ሪሌትድ ኣይኮነን እዚ ደርስ። ወላ ሓደ ዘተኣሳስሮ ነገር የለን። ወይን ጀነራል ተላጃ መጥበኽ ትረኽቦ፣ والأكل في المطبخ ትረኽቦ። خلاص، من المطبخ، ما شاء الله. من المطبخ. ያ። طيب፣ ኣብዚ ሕጂ الثانية والثلث ظهرا. الثانية እዚ ክልተ እዩ። الثانية والثلث 10። الثانية والثلث. الثانية والثلث ظهرا. ظهرا. الثانية والنصف صباحا. الثانية والنصف ظهرا. الساعة الثانية بعد الظهر. ኣይዋ፣ ሕጂ እንታይ እዩ ዝደሊ ዘሎ? الثانية والثلث ظهرا ኢሉ ምሽ? ኣይዋ። ነዚኣ الثانية والثلث ظهرا ተቀራርብ እንታይ እያ ካብዚአን ሰለስተ? الثانية والنصف ظهرا. الثانية والنصف ظهرا ኢልና። ሕጂ الثانية والنصف صباحا ዶ ክንብል? ኣይከውንን እዩ፣ ኣይመፅን እዩ። لأنه ظهرا ካብ በለ እንታይ صباحا ኣምፅኡ? ኦኬ። هاتي من يعني ንዓኣ ዝትቐርብ الثانية والثلث ظهرا. ያ፣ ናምበር 2 ደላ الثانية والنصف ظهرا. الثانية والثلث ظهرا ካብ በለ፣ الثانية والنصف ثلث ንዓ ተቀራርብ እንታይ ኣብዚ ሕጂ ካብዚአን ሰለስተ? الساعة الثانية بعد الظهر. ኣይዋ፣ ما شاء الله عليك. خلاص. بعد الظهر ስለ ዝበለ 20 ደቂቕ ትኹን፣ 40 ደቂቕ ትኹን ድሕሪ ዙሁር፣ خلاص። بعد እዚኣ بعد ትገልጸለይ ኣላ ድሕሪኡ፣ ድሕሪ ሰዓት 2 ዝመጽእ ነገር። الساعة الثانية بعد الظهر. لأنه والثلث ظهرا. حتى لو كانت الثانية والربع ተትኸውን ከ ሕጂ والربع ወይ ድማ الثانية والنصف ተዝኸውን ብዘየገድስ 15 ደቂቕ ድዩ፣ 20 ደቂቕ ድዩ፣ 30 ደቂቕ ድዩ፣ بعد ካብ በለኒ خلاص ድሕሪ 2 بعد الظهر እዚኣ እያ ትመጽእ። ما شاء الله. طيب፣ ኣብዚ ሕጂ እንታይ ኢሉ? طبق واحد لكل أفراد الأسرة። እንታይ ማለት እዩ? መን እዩ? ጣቡር ናይ መን? ዶር። ኣነ። طبق ቢያቲ ማለት እዩ። እወ፣ واحد لكل ንኩሉ لكل ነፍሲ ወከፍ ሓቀይ? أيوه፣ ነፍሲ ወከፍ لكل لكل أفراد أسرة። أيوه، لكل أفراد الأسرة። ሕጂ ከምዚ ክንብል እንከሎና طبق واحد لكل أفراد الأسرة ክንብል እንከሎና እንታይ ማለት እዩ? እንሀለ ሕጂ ኣንብብዮ። 11 طبقا إفراد ل إفراد ክልተ ኣሎ። أسرة። ኖ፣ ላም ኣሎ ብሲ። ل لأفراد الأسرة። لأفراد الأسرة። እዚኣ ጌጋ ጽቡቕ ኣለኺ ንስኺ ምንባብኪ is excellent፣ ግን እዚኣ ናቱ ኣብዚ ክትኸውን ኣይግባእን እዩ ነይሩ። ኣብዚ لأفراد الأسرة። لأفراد። ጌጋ ናይ لأفراد الأسرة። 11 طبق። 11፣ 11 ቢያቲ ነቶም ፋሚሊ። እንታይ ማለት እዩ أفراد? أفراد members። أفراد فرد ሓደ እዩ፣ ምሽ ኢልና? ነቶም ሜምበር members ናይ ፋሚሊ። እወ። ምሽ members፣ ኣባላት። ኣባላት። ናይ ስድራ ቤት። እወ፣ ኣባላት ናይ ስድራ ቤት። ሕጂ እንታይ ኢሉ? طبق واحد لكل أفراد الأسرة ክንብል እንከሎና እንታይ ማለት እዩ ይብል ኣሎ ንሱ፣ ይገልጽ ኣሎ። እንተ ደኣ ተረዲእናዮ ነቲ ዘረባ፣ 11 ቢያቲ ንኣባላት ንፋሚሊ ድዩ? ወላ ካልእ ምርጫ ድማ ኣለኪ። طبق طبق ክልተ ላም ኣለ፣ ክልተ ላም ኣለኪ። ሕጂ እዚ ኣብ ምንባብ very important። طبق للأب። أيوه፣ ላም እናለ للأب። أب። وطبق وطبق للأم። أيوه። ቢያቲ ነቦኡን ነዲኡን። እዚ ማለት ዲ طبق واحد لكل أفراد ክንብል ማለት። ኦኬ። ኣይኮነን። ሳልሳይ ከ? طبق طبق لكل أيوه። واحد من الأسرة። እዚኣ እታ ልክዕ። እቲ ቢያቲ ንኩሉ واحد ነቲ ፋሚሊ። ما شاء الله። طبق لكل واحد من الأسرة። الحمد لله الذي أطعمنا። እወ። الحمد لله الذي أطعمنا። እወ። እዚኣ الحمد لله الذي أطعمنا፣ እዛ መጀመርያ፣ ንረቢ ምስጋና ይኹኖ፣ ምግቢ ዝመገበና። እዛ ካልኣይቲ ድማ الحمد لله الذي علمنا፣ ንረቢ ምስጋና ይኹኖ፣ ዝመሃረና፣ ዘፍለጠና። بسم الله الرحمن الرحيم። ብሽም ረቢ እቲ ሩህሩህ ኣዝዩ ራህራሂ። السلام عليكم ورحمة الله وبركاته። እዚኣ ድማ ሰላም ይኹንኩም፣ ምስ ርህራሄ ናይ ረቢ። እዛ ቀዳመይቲ፣ እሳ ዝሓሸት ትመስለኒ፣ ምኽንያቱ ናይ ምግቢ ንዛረብ ስለ ዘለና፣ እቲ ዱዓ ድማ الحمد لله الذي أطعمنا ኢሉ ስለ ዝጅምር፣ እታ ቀዳመይቲ ይብል ኣነ። طيب، الحمد لله الذي أطعمنا። ወድማ እዚኣ እውን ትኸውን ትኽእል እያ ኣብ መጀመርያ ናይ ምግቢ። بسم الله الرحمن بسم الله الرحمن الرحيم። ክልቲኡ ክኸውን። እወ፣ በቃ፣ ሓቃ ካልኣይቲ ሰረሲዓ እያ ነይራ። طيب፣ እዚ ካልእ ግን ኣብ ምግቢ ስለ ዘይኣቱ ኣብ ግዜ ይኮነን እቲ ወላ ዱዓ ይኹን እምበር ኣብ ቦትኡ ይኮነን። الحمد لله الذي علمنا والسلام عليكم ኣብ ኣይንብልን ኢና ኣብ ምግቢ። جزاكم الله خير። طيب፣ ሕጂ ንቕጽል ኣለና ኣብዚ سبع وجبات። سبع وجبات፣ ሸውዓተ وجبات። وجبات ማለት እንታይ እዩ? وجبة፣ وجبة ሚል እንታይ ንብሎ? ሚል፣ ኣባና ምሳሕ፣ ድራር ወይ ቁርሲ፣ ሚል ምግቢ ንብሎ። طيب، سبع وجبات ዲና ንወስድ? سبع وجبات። سبع وجبات أبو وليد، ثلاث وجبات، 10 وجبات። سبع وجبات، ثلاث وجبات، 10 وجبات، وجبات كثيرة። أيوه። እንታይ ሕጂ ዝኸይድ ካብዚ? سبع وجبات፣ سبع وجبات ኣይንበልዕን ኢና ሸውዓተ ግዜ። እታ መልሲ ثلاث وجبات። بعد أن تناولت الغداء። أيوه፣ ሕጂ ብዛዕባ ምንታይ ይዛረብ ዘሎ? እቲ ፋሚሊ بعد أن تناولت الغداء፣ ድሕሪ ምግቢ ምብላዓ። بعد أن تناولت الغداء، بعد أن جلس الأبناء بعد أن جهزت المائدة، بعد أن شربت القهوة. እዚ بعد أن تناولت الغداء. እንታይ ማለት እዩ بعد أن تناولت الغداء؟ ድሕሪ ምሳሕ ማለት፣ ድሕሪ ምሳሕ ድሕሪ ምምጋብና ማለት። ምምጋብ። እቲኣ ፋሚሊ እያ። ብዛዕባ ፋሚሊ ኢኻ ትዛረብ ዘለኻ። ብዛዕባ ፋሚሊ። ድሕሪ፣ ድሕሪ እታ ፋሚሊ ማለት ድሕሪ ምምጋባ እንታይ ገይራ? እንታይ ገይራ? بعد أن جلس الأبناء، بعد أن جهزت المائدة، ኦልረዲ ዝሓሊፉ እዩ። بعد أن شربت القهوة። እዚ ድሕሪ ምሳሕ ክኸውን ዝኽእል። እዎ፣ እንታይ እዩ ድሕሪ ምሳሕ ዝኸውን ዝኽእል? بعد أن شربت القهوة። ኣይዋ። ድሕሪ ምሳሕ። ድሕሪ ምሳሕ፣ እዎ። ለኣኑ እዚ ቅድሚ ምሳሕ እዩ ዝኸውን፣ ኮፍ ምባልን ገለ። طيب، ما شاء الله። ኣይዋ፣ ሕጂ እዚ እንታይ ዘረዳእና፣ እቲ ደርስ ተረዲእናዮ ዶ ኣይተረዳእናዮን ማለት እዩ። رباه عفوك إني للنور مدت يداي، نزعت أسرار قلبي وجئت ألقي أساي. رباه عفوك إني للنور مدت يداي، نزعت أسرار قلبي وجئت ألقي أساي، وأشتكي طي صدري.